ዝኸበረን ዝዓዘዘን ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባትና፣ እሞ ንሕጂ ሓቀኛ ዛንታ ብጸጋ ብርሃን ጎይትኦም ዝተጻሕፈት ኢና ናባኻትኩም ከነብላ። ኣቐዲምና ንምክትታልኩም ብኽብሪ ንሓትት። እሞ ርእይቶ ካብ ምሃብ ድማ ኣይትቆጠቡ ኢኹም። ኣብታ ትኣትውላ ግዜ ኣብታ ኮመንት ወላ ዌልካም እንተልኩምና ንዓና እኽልቲ መልእኽቲ እያ። እሞ ንምክትታልኩም ኣቐዲምና ብኽብሪ እናሓተትና ናብታ ሓቀኛ ዛንታ ከነስግረኩም። ስሕታን ሓንቲ መዓልቲ። ሓቀኛ ዛንታ ብጸጋ ብርሃን ጎይትኦም። ማስኬራታት ዘርእስታ ፊልም ኣብ ሲነማ ኢምፐሮ እናረኣኹ እንከለኹ እዩ ሃንደበት ኣብ ተንቀሳቓሲ ቴሌፎነይ ተደዊሉኒ። ሃዋህው እቲ ሲነማ ጽምኡ ተተርቢዑ ዋጭ ዋጭ ዝዓብለሎ ብምንባሩ ጻውዒት ቴሌፎነይ ከይተቋርጽ እናሰጋእኩ እየ ቀልጠፈ ሓዊሰ ናብ ደገ ዘምራሕኩ። ሰላም፣ ከመይ ውዒልካ? ቅጥን ዝበለ ድምጺ ጓል ኣንስተይቲ ተዳህየኒ። ሰላም ዝሓፍተይ፣ መን ክብል? ምቕልል ኢለ ተወከስኩዋ። ንዓይ እኮ ኣይትፈልጠንን ኢኻ። ቁጽሪ ቴሌፎንካ ካብ ሓደ ቦታ ወሲደ እየ ዝድውለልካ ዘለኹ። ኣዘራርባኣ ብትሕትና ዝተዓብለለ፣ ንልቢ ዝሰልብ ህዱእ ሙዚቃ ይመስል ብምንባሩ፣ ተገዲሰ ይሰምዓ ምንባረይ ንምሕባር ድምጸይ ኣበርኽ ኣቢለ፣ ሕራይ ቀጽሊ እሰምዓኪ ኣለኹ፣ በልክዋ። ዓለም ዕጫ ድያ ምርጫ? ስማ ከይነገረት ድቦላ ሕቶ ሰንደወትለይ። ኣብቲ ኣዋጣሪ እዋን ሕቶኣ ክምልስ ዓቕሚ ስኢነ ድምጸይ ኣጥፋእኩ። እንታይ ደኣ ትም ኢልካ? ሕቶ ኣኽቢደልካ ድየ? ከይመለስኩ እዋን ስለ ዘሕለፍኩ ካብቲ ኣትየዮ ዝነበርኩ ሓሳብ ከተገላግለኒ ፈተነት። ሕቶ እኳ ኣየኽበድክለይን፣ ግን ሓሲብካ ትምለስ ብምዃና እየ ክሓስብ ጸኒሐ። ይቕሬታ ግበርለይ፣ ኣይፈለጥኩኽን ዘለኹ። ሓቅኻ ኣይትፈልጠንን ኢኻ። እንተኾነ ንዓለም ብዕጫ ዲና ንኸዳ ብምርጫ ክምለሰለይ ዘይከኣለ ሕቶ ስለ ዝኾነኒ እየ ክሓተካ መሪጸ። ገና ስማ ከይነገረትኒ ተዋጥረኒ ብምንባራ ብሰንፈላል ከም ዘንሳፍፍ ገበረትኒ። ሓብተይ መዓረይ፣ መጀመርታ እሞ መይ ከም ንፋለጥ ንገርኒ፣ ሽዑ ሕቶኺ በቲ ኣነ ዝመስለኒ ክምልሰልኪ። ድምጸይ ኣበርኽ ኣቢለ ከረድኣ ፈተንኩ። ጸገም የለን፣ ስመይ ሰላም እየ ዝበሃል፣ ኣብ ኣስመራ እየ ዝቕመጥ። ክፈትሖ ዘይክእል መሰናኽላት ናይ ህይወት ገጢሙኒ። ዓለም ድቦላ ዝኾነ ዘይተጸበኽዎ መከራ ሰንድያትለይ። እመን ኣይትእመን፣ ዓለም ብምርጫኻ ትኽየድ እዩ ዝመስለኒ ነይሩ። ሕጂ ግን ብዕጫኻ ከም ዝኽየድ ፈሊጠ። ምርጫ ናተይን ዝበጽሓኒ ዕጫን ድማ በንጻሩ ፋሕፋሕ ዝበለ እዩ በጃኻ። እሰምዓኪ ኣለኹ፣ ቀጽሊ እባ። ሄሎ፣ ሄሎ። ኣብ ዝተኾልፈ ሓሳብ ኣንጠልጢላትኒ ብምቁራጻ ስልጥ ኢለ ደሃያ ክገብር ቀሰበኒ። እወ፣ እንታይ ድዩ መሲሉካ? ዘጋጠመኒ ጥውይዋይ መንገዲ እዩ። በጃኻ ምርዳእ ስለ ዝኣበየኒ ዓቕለይ ጸቢቡኒ ዝድውለልካ ዘለኹ። ገሪሙኒ፣ በቃ ገሪሙኒ። ብድምጻ ጥራይ ኣብ ጸገም ከም ዘላ ክእምት ፈተንኩ። ሰላም ነብሲ፣ ዘጋጠመኩም ሓብርኒ፣ ዝፈታሕ እንተኾይኑ ሓቢርና ንፈትሖ። መጀመርታ ኣበይ ኢና ንፋለጥ? ስማ ጠቒሰ ክፈልጣ ተሃንጥየ ከም ዘለኹ ብተዘዋዋሪ መንገዲ ክሕብራ ፈተንኩ። ምፍላጥ እሞ ኣይንፋለጥን ኢና። እንተኾነ ግና ኣብ ገለ ኣጋጣሚ ተረኣኢና ስለ ዘለና ኣነ ፈልጠካ እየ። ንስኻ ኢኻ ዘይትፈልጠኒ። ብዝኾነ ሕጂ ኣብ ጸገም ተላሊና ኣለና። ኣብ ከቢድ ጸገም እየ ዘለኹ። እመን ኣይትእመን ማራ ሽኮሪና ጓለይ። ዝያዳ ምስ ረኣኻኒ ክትኣምን ኢኻ። ቁሩብ ርጉድ ዝበልኩ ቀያሕ እየ። እንታይ እሞ መልክዕ እንዲ እሞ ምሉእ ሰብ ዘይገብረካ ኮይኑ። በለት። ሰላም ሓፍተይ፣ ዝተቖራረጸ ሓሳባት ናምጻእኪ ፋሕፋሕ ኣእቲኽለይ። እቲ ክትብልኒ ብጋህዲ እንተተዕልልኒ ደስ ምበለኒ። ኣነ ድማ ከይተሰከፍኩ ዝመስለኒ ሓሳብ ምሃብኩኺ። ከምዚ ተዕልልኒ ዘለኺ ዝተቖራረጸ ሓሳባት ግና ክረዳዳእ ኣይንኽእልን ኢና። ብሓውሲ መግናሕቲ ነፃ ኮይና ከተዕልል ተወከስክዋ። "ጸገም የለን፣ ኣብዚ ወርሒ እዩ መርዓይ ተቖጺሩ ዘሎ። ብኸመይ ፋሕ ክብል ኣለዎ እየ ዝሓስብ ዘለኹ።" "እዋ!" ኮለፍክዋ። "በቃ ንሱ እዩ እቲ ሓቂ። ትምኒተይ ካልእ ዘጋጠመ ካልእ ብምዃኑ ክስርዞ ወሲነ።" "ስለምንታይ ትስርዝዮ? ወይ ካብ መጀመርታ ክትኣትዎ ኣይነበረክን። እንድሕር ኣቲኸዮ ድማ ወርሒ ምስ ተረፎ ንምንታይ ትቋርጽዮ?" ክገንሓ ፈተንኩ። "ኣታ ወዲ፣ መርዓይ ክርኢ ደኣ ሃረር እንደ ዝብል ነይረ። እንተኾነ ግን" "ኢሂ፣ ዕድል ከይሃብኩ ውትፍ በልክዋ። ጸገም ይበጀኻ።" ሃንደበት ሕንቕንቕ ብምባል ክትነብዕ ሰማዕክዋ። "ሰላም፣ ንምንታይ ትነብዒ? ብዝኾነ ኣብዚ ዘለኽዮ ኩነታት ክንረዳዳእ ስለ ዘይንኽእል ብኣካል እንተንራኸብ መበለጸ። ትሰምዐኒ ኣለኺ?" ድምፂ ስለ ዘጥፍአት ድሃያ ክገብር ተቐሰብኩም። "ጸገም የለን፣ ክንራኸብ ንኽእል ኢና። በዛ ቁፅሪ ሞባይል ጽባሕ ደውለለይ።" እናተነኽነኸት ቴሌፎና ዓጸወታ። ኣብ ጫሌዳ ሓሳባት ገዲፋትኒ፣ ቴሌፎን ምዕጻዋ ሕማቕ እናተሰማዓኒ ንጽባሒቱ ክረኽባ ተሃንጠኹ። ህንጡይነት በሪኹ ዳርጋ ሰለም ከየበልኩ እየ ነታ ምሸት ኣውጊሐያ። ዝሓተተትኒ ኣዋጠርቲ ሕቶታት እናሻዕ ኣብ ኣእምሮይ እናተመላለሱ ስለ ዝረበሹኒ ንምርካባ ሓያል ባህጊ ኣሕደርኩ። ኣንጊሄ እኳ ክድውለላ ሓሲበ እንተነበርኩ ሓድሽ ሌላ ስለ ዝኾነኒ ከባቢ ፍርቂ መዓልቲ እየ ደዊለላ። ኣብታ ዕለት ድማ ሰዓት 7 ድሕሪ ቀትሪ ክንራኸብ ተቋጺርና ተፈላለና። ሰዓታት ቆጸራና እናቐረበ ኣብ ዝኸደሉ ዝነበረ እዋን ማዕረ ማዕሪኡ ሻቕሎተይ እናዛየደ መጺኡ። ሽኮሪና ጓሌ፣ ዓለም ዕጨደ ምርጫ ወዘተ ዝብላ ቃላት እንታይ መልእኽቲ ክህልወን ይኽእል እናበልኩ ብዙሕ ተመራመርኩ። ከም ቆጸራና ልክዕ ኣብ ሰዓትና ክንራኸብ እንከለና ሰላም ከምቲ ንመልክዓ ዝገለጸቶ ወናኒት ብሉጽ መልክዕ ምዃና ክምስክር ግዜ ወሰደለይን። ከመይ ከ? ሌላና ፈላሚ ብምንባሩ እንተፈኾሳ ብምባል ፍሽኽታ ሓዊሰ ሰላም በልክዋ። ኣብ ቀጽሪ ህዝባዊ ቤት ንባብ ኣብ ዝርከብ ኮፍ ኢልና ምንባርና ካብ ሕፍረት ድዩ ካልእ ምኽንያት ንዝነበረ ዛሕሊ ግዲ ዝገበርናሉ ኣይንመስልን። እወ፣ እንታይ ዲኻ ተማኽረኒ ድለ ይመስለካ? ኣብ ጉዕዞ ህይወተይ ሓደ ራእይ ሒዘ እየ ዝጓዓዝ ነይረ። ብሕንቀቓ ዓብየ። ከም መተዓባብያይ ድማ ኣብ ህይወተይ ምልእቲ እምበር ጎደሎ ከይከውን ማራ እየ ዝጥንቀቕ። ነቲ ዝነበረ ጸጥታ ዕላል ብምጅማር ተርባዓቶ። ንስድራይ ንምሕጓስ ዘይገብሮ ነገር የብለይን። ኣቦይ ናይ ጥዕና ጸገም ዘለዎ ብምዃኑ ኣብ ርእሲ ጸገሙ ጸገም ክኾኖ ድሌት የብለይን። ብዝንታ ተዋሒጣ ስቕ በለት። ከመይ ማለት ክዩ? ግር ከም ዝበለኒ ካብ ኣጠማምታይ ዝተረድአት ኮይኑ ተሰማዓኒ። መርዓይ ሓደ ወርሒ እዩ ተሪፍዎ። ምሳይ ኣስታት 5 ዓመታት ዝዘረ ኣፍቃሪ ኣለኒ። ሕፀ እኮ ቅድሚ 2 ዓመት ኢና ፈጺምናዮ። ብዘይ ብኡ ምንባር ንዓይ ከንቱ እዩ። ሕጂ ግና እቲ መርዓ ክስርዞ ወሲነ። ናብ ስግረይ ብምጥማት ብሓሳብ ተዓዝረት። እዋ፣ ትፈትውዮ እንተኾንክ ደኣ ስለምንታይ መርዓ ዝኣክል ትስርዝዮ? ሓሳባታ ስለ ዝተወጃበረኒ ክጥርንፈለይ ሓበርክዋ። ፍትወት ተበሉኻኽ ግና ዓለም ኣይሓገዘትንን። ዘይተጸበኽዎ ገጢሙኒ። ብኸመይ ይፈትሖ እየ ድማ ሸጊርኒ ዘሎ። ብኽልተ ዒንታ ንብዓት ኮረር ከተብል ግዜ ወሰደትን። እንታይ ድገጢሙኪ? ዕትው ኢለ ተወከስክዋ። ሽግር ይበጃኻ። ካብ ሕፁየይ ምፍላይ ከቢዱኒ። ዝፈላለየና ጸገም ተረኺቡ። እንታይ ድዩ እቲ ጸገም? ጸገማ ክሰምዕ ተሃወኽኩም። ጸገመይ ዶ? ጸገመይ ናጤባ እዩ። በቃ ሃንደበት እዩ ድቦላ ወዲቑኒ። ብየን ክጅምረልካ እየ ወደይ። ብምንታይ ከም ትጅምረለይ ዝጠፍኣ ክትመስል ዕላላ ኣንጠልጢላ ገደፈቶ። ደስ ብዝበለክ ክትጅምሪ ትኽእሊ ኢኺ። ናጽነት ሃብክዋ። ክበልዕ ጸደፈ እየ ዓይነቱ። ዘሕለፍክዎ ህይወት ገለ ደቂ ሰባት እንተተምሃሩሉ ብምባል እየ ዘዕልለካ ዘለኹ። ኩሉ ሰብ ጌጋታት ዝፍጽም እኳ እንተኾነ ናተይ ግን ፍልይ ዝበለ እዩ። ኣስፊሕካን መርሚርካን ሰኣን ምኻደይ ኣብ ሕማቕ ወዲቐ። ኣበሳይ ሓንትን ዘይትቕየርን ምዃና እዩ ዘጣዕሰኒ።" ሕንቕንቕ ኢላ ዝም በለት። "ዋእ፣ ደቂ ሰባት እኳ ጌጋ መፋጠርትና እዩ። እንፍጽሞም ጌጋ ብኸመይ ንእርሞም እዩ ወሳኒ። ንስኺ ድማ ጌጋ ፈጺምኪ ክትኮኒ ትኽእሊ ኢኺ። ብኸመይ ትእርምዮ? ጌጋይ ሓንትን ዘይትእረምን ምዃና እዩ ዘጣዕሰኒ ዘሎ እምበር፣ ዝእረም ነይሩ ተዝኸውን ደኣ እንታይ ዘጣዕስን ዝቑንዝን ኣለኒ?" ዘረባ ኾሊፋ ብምስትምሳል ኣድመጸት። "ኤኒሃው፣ ብሕሉፍ ዘይምጥዓስ። እንታይ ከም ዘጋጠመኪ ተትነግርኒ ደስ ምበለኒ። ማዕረ ማዕሪኡ ድማ ፍታሕ መናደና።" ጀሚራ እተቋርጾ ዝነበረት ዕላላ መፈጸምታ ክትገብረሉ ብሓውሲ ምኽሪ ከረድኣ ፈተንኩ። "ሕጂ ጸገም ኮይኑኒ ዘሎ፣ ምርዓይ ከም ዝሰረዝክዎ ብኸመይ ንስድራይ ይንገሮም እዩ? ምኽንያቱ ምስ ሕጹየ ዝነበረኒ ፍቕሪ ብምልኦም ስለ ዝፈልጡ፣ ኣነ ድማ ካብቲ ዝፈትዎ ኣፍቃሪየይ ምፍልላይ ከቢዱኒ። በቃ ኣይከኣልኩን።" ብብኽያት ተነኽነኸት። "ሰላም፣ እንታይ ናብዚ ኩሉ ውሳነ ዘብጽሓኪ ተትነግርኒ ደስ ምበለኒ። ክሳብ ክንድዚ ዘንብዕ የብልክን።" ከህድኣ ፈተንኩ። "ምሽ ኣለካ፣ ጸገም ልዕሊ ዓቕምኻ እንተኾይኑ ዓቕሊ የድሊ። ኣነ ድማ ብንብዓት ዝፍታሕ ስለ ዝመስለኒ ስቕ ኢለ እየ ዝነብዕ።" ንብዓታ እናጸረገት ብስያፍ ጠመተትኒ። "ንብዓትኪ መፍትሒ ዘይኮነ፣ ዘጋጥመካ ሽግር ስንኻ ነኺስካ ተመከትካ እዩ ፍታሕ ዝመጽእ ሰላም። ስለምንታይ መርዓ ከም ዘቋረጽክዎ ቅድሚ ምሕባረይ መተኣሳሰሪ ክኾነካ ድሕረ ባይታይ ክነግረካ። ግርም እምበር።" ቅልጥፍ ኢለ መለስኩላ። ኣብ 1983 ኣብ ኣስመራ ከባቢ ዕዳጋ ሓሙስ እየ ተወሊደ። ብቕድመይ ክልተ ወዳት ኣሕዋት ኣለውኒ። ኣነ ሕሳስ ልደ ገዛና እየ። ጓል 7 ዓመት ምስ ኮንኩ ኣብ ቤተ ክርስቲያን እንዳ ስላሴ ናይ መባእታ ትምህርቲ ክጅምር እንከለኹ፣ ኣሕዋተይ ድማ ኣብ ቤት ትምህርቲ ኣዱሊስ ይመሃሩ ነይሮም። ካብ ፈለማ ትምህርቲ ነፊዐ ክወጽእ ናይ ኣሕዋተይ ሓገዝ ልዑል እዩ ነይሩ። ትሰምዓኒ ዶ ኣለኻ? ኣቓልቦይ ምስኣ ከም ዘለዎ ንምርግጋጽ ጠመተትኒ። "ዋእ፣ ብተገዳስነት እምበር።" ዝተጀመረ ዕላል ከይትኾልፈኒ ቅልጥፍ ኢለ መለስኩ። ናብ ቀዳማይ ክፍሊ ክሓልፍ እንከለኹ ብልጫ ወሲደ እየ ሓሊፈ። በዚ ምኽንያት መታን ኣሕዋተይ ኣጸቢቖም ክሕግዙኒ ናብቲ ንሶም ዝመሃርሉ ዝነበሩ ቤት ትምህርቲ ተመዝጊበ። ኣብዚ እናሓደርኩ ክነፍዕ እምበር ሓንቲ መዓልቲ እውን ትኹን ሓሚቐ ኣይፈልጥን። እዚ ብትምክሕቲ እየ ዝብለካ ዘለኹ። ሕሳስ ልደ ብምዃነይ ዝግበረለይ ዝነበረ ሕንቃቐ ክገልጸልካ የጸግመኒ እዩ። ብፍላይ ኣቦይ ልክዕ ከምዛ ብርጭቆ ከይስበሮ እዩ ዝፈርሓኒ ነይሩ። ብዘይክኡ እውን ኣነ ጥራይ ጓል ኣንስተይቲ ምንባረይ ሓለፋ ነይሩኒ። ኣብ ትምህርትን ገዛን ብፍሉይ እናተተባባዕኩ እየ ናይ መባእታ ትምህርተይ ብዓወት ዛዚመ ናብ ማእከላይ ደረጃ ዝሰገርኩ። ኣብዚ እዋን እንተኾነ ብዘይካ ኣብ ራብዓይ ክፍሊ ካልኣይ ዝወጻእኩዋ ገዲፍካ፣ ዓመት መጸ ቀዳመይቲ እናወጻእኩ እየ ትምህርተይ ዛዚመ። ነቲ እዋን ዘኪራ ንዕላላ ብሃሳስ ፍሽኽታ ኣሰነየቶ። ኣብ ዘንጸባረቐቶ ፍሽኽታ ነቲ ትምክሓሉ መልክዓ ብኸፊል ከስተብህል ከኣልኩ። ድሕሪኡ ኸ? ብድሕሪኡ ናብ ማእከላይ ደረጃ ትምህርተይ እውን ብዓወት እየ ዝኸዶ ነይረ። ናይ ማእከላይ ደረጃ መልቀቒ ፈተና 98 ሚእታዊት ብምምጻእ እየ ዛዚመዮ። በዚ ድማ ናይ ካልኣይ ደረጃ ትምህርተይ ኣብ ቤት ትምህርቲ ቀይሕ ባሕሪ ኣሃዱ ኢለ ጀሚረዮ። ሓንቲ ዝረሳዕኩልካ ግና፣ እቲ በኹሪ ሓወይ ገዛና ናብ ወጻኢ ሃገር ብምኻዱ፣ ኣብቲ ሓደ ዓመት ሓደ ካብ ስድራና ጎዲሉና ነይሩ። ላይፍ ሃይ ስኩል ካብ ድርኩኺት ቤት ትምህርቲ እዩ ዝጅምር። ማለተይ መሓዙት ትገብር፣ ግዜ ኣብ ትረኽበሉ ድማ ተኣኪብካ ሻሂ ትሰቲ። ብሓፈሻ እቲ ዕድመ ማራ እዩ ደስ ዝብለካ። ግን ገለ ከም ዝዘከረት ኣብ ዝንታ ተዋሒጣ ስቕ በለት። ሰላም ነብሲ፣ እንታይ ደኣ? ካብ ዝኽራ ክመልሳ ብምባል ተዳመጽኩ። እወ፣ እቲ ምዕባይ ሓወይ ማራ እዩ ዝቆጻጸረኒ ነይሩ። መዓስ ከጽንዕ ኣለኒ፣ ኣበይ ይዛወር፣ ምስ መን፣ ብደቂቕ እዩ ዝቆጻጸረኒ። ኣነ እውን ዝጸልኦ ኣይነበርኩን። ምኽንያቱ ብትምህርቲ ላዕሊ ክበጽሕ እዩ ራእየይ። ኣቦይ እውን ኣብ ኣካይዳይ ጥንቃቐ ክገብር መዓልታዊ እዩ ዝምዕደኒ ነይሩ። እዚ ኣብ ትምህርትን ጉዕዞ ህይወተይን ጥንቅቕቲ ክኸውን ሓጊዙኒ እዩ። ሓቂ ሓይሽ ክነግረካ፣ ምስ ወዲ ምዕላል ደስ ይብለኒ ኣይነበረን። ከም ገለ ኣለካ ምሽ፣ ናይ ግሩፕ ስራሕ ብመምሃራንና ተተዋሂብና እውን ወይ ኣብ መጽናዕቲ እንተተራኺብና እምበር ዝቐርቦ ወዲ ኣይነበረንን። ነዊሕ ግዲ ተዛሪባ ከተዕርፍ ትም ምስ በለት፣ ኣብ ኣእምሮይ ትድውል ዝነበረት ሕቶ ወርወርኩላ። ዋ ሰላም፣ ናይ ኣዴኺ ግን ኣይዕለልክንን። እውይ፣ ስለምንታይ ደ መስለካ ደይዕለልኳ? ማዘር ማራ ምስኪን እያ። ሕማቕ ይኹን ጽቡቕ ኣይትዛረብን እያ። ብዘይካ ሰላም ጓለይ ኣይትሕመቒ፣ ካልእ ዘረባ የብላን። ክቕጽለልካ ግዳ። ነብሳ ፈቲሓ ክትዛነ ፈተነት። ከምቲ ኣብ ፈለማ ክንራኸብ ከለና ዝነበራ ጭንቀት ኣየስተብሃልኩን። ገለ ዝቐርበን ዝነበርኩ መሓዙት ዓርኪ ወይ ኣፍቃሪ ክሕዛ እንከለዋ ንዓይ ከም ዘይምልከተን እናወሰድኩ እየ ዝጓዓዝ ነይረ። ኣብ ጠባይ ይኹን ኣብ ትምህርተይ ኣበሳ ከይተረኽበኒ ናይ ካልኣይ ደረጃ ትምህርተይ ዛዚመ። ኣብ መበል 20 ዙርያ ሃገራዊ ኣገልግሎት ድማ ናብ ሳዋ ወሪደ። ኣብዛ ዓመት ሓደ ኣብ ገዛና ተሪፉ ዝነበረ ሓወይ ኣሰር እቲ ዓቢ ሓወይ ብምስዓብ ናብ ወጻኢ ሃገር ከይዱ። ገዛና ድማ ሓንቲ ንዓይ ሒዛ ተሪፋ። ኣቦይ ድማ ኣብ ልዕለይ ዓቢ ራኢ ገይሩ። ካብ ደቀይ ሓንቲ ብትምህርቲ እትዕወቲ ንስኺ ኢኺ እናበለ ተስፍኡ ናባይ ኣውዲቕዎ። ኣነ እውን ኣይሓመቕኩን። 3.4 ብምምጻእ ናብ ኮሌጅ ማይ ነፍሒ ኣትየ። ዋው፣ ንፍዕቲ ኢኺ እሞ። እንታይ እሞ? እዚ ኩሉ ጻዕሪ ባዕለይ ኣፍሪሰዮ። ደጊማ ናብ ዝንታ ኣተወት። ሰብ መንፈዓቱን ጻዕሩን ክሳብ መወዳእታ ተዘይዓቂብዎ ከንቱ እዩ። ጌጋይ ድማ ካብዚ እዋን እዩ ዝጅምር። እታ መራር መዓልቲ ክዝክራ እንከለኹ እኮ ነብሰይ እዩ ግንብንብ ዝብለኒ። እውይ፣ ናተይ እኮ! ተበሪህዋ ከተዕልለኒ ከም ዘይጸንሐት ገጻ ኣሲራ ኣዕለበጠት። ሰላም፣ ጽቡቕ ምሽ ከተዕልልኒ ጸኒሕኪ? እውይ፣ እንድዒ በጃኻ፣ ነታ ተካል መዓልቲ እንድየ ዘኪረ። ከመይ ይመስለካ? ካብታ ኮሌጅ ማይ ነፍሒ ዝኣተኹላ እዋን ጀሚረ ማንታ ዕማም እናዓመምኩ እየ ህይወተይ ዝመርሕ ነይረ። በቲ ጉዳይ ትምህርተይ የሰላስል፣ በቲ ሓደ ወገን ድማ ስድራይ ይሕግዝ። ኣብ ትርፊ ግዜ ክትሰርሒ ማለት ድዩ? ንዕላላ ኣንጠልጢለ መብርሂ ደለኹ። ኖው! ስድራይ ናይ መነባብሮ ጸገም የብሎምን። እንተኾነ ግን ኣብ ስራሕ ገዛ ማራ እየ ዝሕግዞም። ዓይኒ ዓይነይ ጠመተትኒ። ሕራይ በለ ቀጽሊ። ፎኺስዋ ተዕልለኒ ብምንባራ ግዜ ከይሃብኩ ክትቅጽለለይ ተሃወኽኩ። ኣብ ኮሌጅ ማይ ነፍሒ እንከለኹ እየ ምስዚ ሕጂ ክምርዓወኒ ዝሓስብ ዘሎ ሕጹየይ ተላልየ። እቲ ወቕቲ ብልክዕ እኮ ዝዝክሮ ተዘይኮንኩ፣ ሌላና ግን ቀስ ብቐስ እዩ ነይሩ። ማለተይ ሃንደራ ኢለ ኣይኣተኽዎን። ከመይ ማለት እዩ ሃንደራ ኢለ ኣይኣተኽዎን ኢልኪ ሰላም? ዳዊት እዩ ሽሙ። ኣዘራርብኡ ትሑት፣ ዲሲፕሊን ዘለዎ እዩ ዝመስል። መልክዑ ድማ ማራ እዩ ደስ ዝብለካ። ስርሑ ሸቃጣይ ኮይኑ ደሓን ዝኾነ ቁጠባዊ እቶት እዩ ዘለዎ። ኣብ ልበይ ቦታ ክሕዝ ድማ ግዜ ኣይወሰደን። ፍቕርና ቀስ ብቐስ ዝጀመረ እኳ እንተኾነ፣ ከም ሮማዲ ኣብ ልቢ ክልቴና ከስፋሕፍሕ ግዜ ኣይወሰደን። ንዘሕለፈቶ እዋን ግዲ ዘኪራ፣ ሃሳስ ፍሽኽታ ሰንያ ኣቓልቦኣ ናባይ ገበረት። ትምህርትን ፍቕርን እሞ ከመይ ኣሳኒኽዮም? ኣትያቶ ካብ ዝነበረት ሓጎስ ዝዓሰሎ ዝኽረይ ክመልሳ ፈተንኩ። ከምቲ ዝበልኩኻ ስድራይ ማራ እየ ዘኽብር። ኣቦይ ድማ ኣብ ትምህርቲ ክዕወት ተስፍኡ ኣባይ ጥራይ ኣውዲቕዎ። በዚ ምኽንያት ከይኮነ ኣይተርፍን፣ ትምህርተይ ካብ መዓልቲ ናብ መዓልቲ እናነፋዕኩ ክኸይድ እንከለኹ፣ ፍቕሪ ዳዊት ድማ ክደግሰኒ ይዝከረኒ። ዳዊት ካብ ግዜ ናብ ግዜ እናለገበኒ ክኸይድ ከሎ፣ ዝያዳ እናፈተኽዎ መጻኹ። ፍቕሪ ፈለማ ግዲ ተዘኪርዋ፣ ገጻ ብሓጎስ ክኹላዕ ተዓዘብክዎ። ፍቕሪ ብምልምማድ ዝዕንብብ ህያብ ፈጣሪ እዩ። ስለምንታይ ደኣ እናፍቀርክዮ ክትፍለዮ ትሓስቢ ኣለኺ? ደጊመ ናብታ ዘይተመለሰትለይ ኣዋጣሪት ሕቶ ተመለስኩ። እ? ስምብድ ኢላ ጠመተትኒ። ተኾሊዑ ዝነበረ ገጻ ድማ ሃንደበት ክእሹኽ ረኣኽዎ። ዋ፣ ታዲያ ሰንቢድኪ ሰላም? እውይ፣ ናይዛ ክብትና ዝሓስብ ዘለኹ መርዓ ክዝክር እንከለኹ ማራ እየ ዝጭነቕ። ንምንታይ እሞ ትጭነቒ? ደቂ ሰባት ብሽግር ተኸቢብና ከም እንፍጠር መጠን ጸገማት ከጋጥመና ንቡር እዩ። ሓቀይ እንዴ? ኣቓልቦኣ ንምስሓብ ሕቶ ሓቲተ መልሲ ተጸበኹ። ንሱ ደኣ ሓቅኻ፣ እንተኾነ ግን ዝሓለፍክዎ ኣብ መንጎ እንዳዘከርኩ እንዴ? ናይ ትምህርቲ ጉዳይ ክነግረካ ኣይክእልን እየ። ካብ መዓልቲ ናብ መዓልቲ እናነፋዕኩ እየ ዝኸይድ ነይረ። እቲ ፍቕሪ ዳዊት ኣብ ጉዕዞ ትምህርተይ ኣትዩ ከየሰናኽለኒ እንታይ ገይረ መስለካ? እቲ መልሲ ካባይ ከም ትጽበዮ ዓይኒ ዓይኒ ጠመተትኒ። ሕራይ፣ ርእሰይ ብምንቅስቓስ ናይ ቀጽሊ ምልክት ገበርኩላ። ፍቕሪ ዳዊት ካብ መዓልቲ ናብ መዓልቲ እናደገሰኒ ምስ ከደ፣ ንቑም ነገር ዝደልየኒ እንተኾይኑ ምስ ስድራይ ክላለ ክደፋፍኦ ጀሚረ። ዳዊት እዚ ሓሳብ ምስ ኣካፈልክዎ ኣብቲ ፈለማ ዓጢጢ ክብል እዩ ጀሚሩ። እንታይ ረኺብዎ ጓለይ? ዘረባ ኮለፍክዋ። ኣነ እውን ድሒረ ከም ዝተረዳእክዎ ከምዚ ሓፋር ዓይነት እዩ። ቁሩብ በጥረምረም ናይ ምባል ባህሪ ኣለዎ። ዋ፣ ምስ ስድራኺ እንተዘይተላልዩ ደኣ ከመይ ኢሉ ንመጻኢ ምሳኺ ክጓዓዝ? ካብ ዕላላ ተበጊሰ ንዳዊት ብዓይኒ ጥርጥር ጠመትክዎ። ከምኡ ኣይኮነን እኮ፣ ማራ እዩ ዝፈትወኒ። ሕፍረት እዩ ግዲ ዝኸውን። ኣብ መወዳእታ ግና ንሓሳበይ ክሰግሮ ስለ ዘይከኣለ ተቐቢሉኒ። ኣታ ወዲ፣ ግዲ ፍቕሪ ንፈለማ ግዜ ዝተማቕሮ ነይረ። ከመይ ባህታ ፈጢሩለይ ክነግረካ ይጽገም እየ። ማራ እዩ ደስ ዝብለካ። እውይ። ከመይ እሞ ቀጺልኩም? ዋ! ምስ ምሉእ ስድራይ ምስ ተላለየ ኣዝዩ እዩ ዘኽብረኒ ነይሩ። ከምዛ ብኬሪ ከይስበር እዩ ዝፈርሓኒ ነይሩ። ማራ እየ ሓንቂቐ። ከምቲ ዓንተወይ ዝበልኩኻ ደገ ወጺኻ ሻሂ ምስታይ ዳርጋ ኣይፈልጥን እየ ነይረ። ዳዊት ግና ዓለመይ ኣብ ኢደይ ከም ዝጭብጣ እዩ ገይሩኒ። ናይ ዘለኣለመይ ምዃኑ ምሒሉለይ። ኣብ ቤተ ክርስቲያን ዘይኮነ ግን ኣብ ልቢ እዩ። ኣብ ዓለም ብዘይክኡ ወዲ ዘሎ ኮይኑ ይስምዓንን እዩ። ንሱ እዩ ሓደ ሰበይ፣ ንሱ ኩሉ በቃ። ሓንቲ ትገርመኒ ነገር ግና ካልኦት ደቂ ኣንስትዮ እንድዒ እምበር ኣነስ ሓንሳብ ምስ ኣመንክዎ ልበይ ከፊተ እየ ሂበዮ። መቐረት ፍቕሪ ድማ ሕርሕራይ ገይረ ኣስተማቒረዮ። ትምህርትኺ ኸ? ትምህርተይ ምባል ረሲዓ ፍቕሪ ጥራይ ምባላ ከዘኻኽራ ደለኹ። ትምህርተይ እሞ ከም ርዱእ ውሰዶ። ማራ እየ ሓያል ነይረ። ጽቡቕ ነጥቢ እናምጻእኩ እየ ዝቕጽል ነይረ። ጎኒ ጎኒ ድማ ፍቕሪ ምስ ዳዊት ይቋደስ። ኣብ ከምዚ እዋን ከለና ኢና ምስ ዳዊት ስጋዊ ርክብ ንጅምረልካ። እታ ሓንሳብን ንሓዋሩን ዘይትምለስ ክብረ ንጽህናይ ኣረኪበዮ። ቅድሚ መርዓ ግና ኣይተሃወኽክን? እንታይ ጸገም ረኺበ መስለካ? ንሱ ንመርዓ ይብለኒ፣ ኣነ ድማ ሓንሳብ ትምህርተይ ክውድእ እብሎ። ወዲ ክሳብ መርዓ ነዊሕና እናበለ ይርብሸኒ ስለ ዝነበረ፣ እምነት እውን ኣብኡ ስለ ዘሕደርኩ ፈጺምናዮ። ሓንቲ ግን ክነግረካ፣ ጥንሲ ከየጋጥም ማራ እየ ጥንቃቐ ገይረ። ሕማም እውን ኣሎ እንዲ ብዓቢኡ። ወሰኽኩላ። ኣብዚኣ እውን ተጠንቂቐ። ማለተይ፣ ፈለማ ርክብ ክንገብር ከለና ንመርመር ኢለዮ ተመርሚርና ኢና። በዚ ምኽንያት ስክፍታ ዝበሃል ኣይነበረንን። ብርእሰ ተኣማንነት ገለጸትለይ። ቀጺልኩም ደሞ? ምቕጻል ጥራይ። ደስ ዝብለካ ፍቕሪ እምበር። ኣብ ምዉቕ ፍቕሪ ከለና ትምህርቲ ኣብ ምዝዛመይ ክቃረብ እንከለኹ ዳዊት ሓደ ሓሳብ የምጽእ። ክሳብ ትምህርቲ ክትውድኢ ዘይንሕጸ ይብለኒ። ብሓጎስ እየ ተቐቢለዮ። እንተኾነ ደጊማ ብዝንታ ተዋሕጠት። ሓድሽ ነገር ከተምጽእ ከም ዝደለየት እውን በርሃለይ። ደቂ ተባዕትዮ ከምቲ ልብና ከፊትና እንህበኩም ኣይኮንኩምን። በንጻሩ ኢኹም። ልቢ ኣብ ፍቕሪ ናይ ዝወደቐት ጓል ሄዋን መዝሚዝኩም ንዓለም ብድራማ ኢኹም ትኸድዋ። ዳዊት ድማ ኣብ ፍቕሪ ወዲቑ ኩሉ እቲ ብዛዕባይ ክፈልጦ ዝግብኦ ፈሊጡ እዩ። ማለተይ ጉዳይ ስድራና፣ መነባብሮና፣ ሕሉፍ ህይወትና፣ ብሓፈሻ ኩሉ ምስጢራተይን ናይ ስድራይን ይፈልጥ እዩ። ኣነ ኸኣ ኣሚነዮ ብዝበለኒ ጥራይ እየ ዝጓዓዝ ነይረ። እዚ ድማ ዕሽነተይ እዩ። ግዳ ንሕጸ እናተዳለና ከለና ስድራይን ስድርኡን ኣብ እንራኸበሉ ዝነበርና እዋን ሓደ ተዓቢጡ ዝነበረ ጉድ ዳዊት ይወጽእ። እንታይ ድዩ ተረኺቡ? ክፈልጥ ህውኽ ኢለ ሓተትክዋ። እንታይ ከ ዘይርከብ? ምስ ሓብቱ ክዳን ክዕቀን ምስ ከድኩ እዩ ጉድ ዝተኸሽሐ። ዋ፣ እንታይ ኣበር እዩ ተረኺብዎ? ህንጡይነተይ ካብ ኣተሓትታይ ይፍለጥ ነበረ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ስሕታን ሓንቲ መዓልቲ ሓቀኛ ዛንታ ብጸጋ ብርሃን ጎይትኦም ዝተጻሕፈት ቀዳማይ ክፋል ትሕዝቶኣ ኣብዚ ክንዛዝም ኢና። ካልኣይ ክፋል ትሕዝቶና ኣብ ዝቕጽል መደብና ተኸታተሉ ኢኹም። ላይክ፣ ኮመንት፣ ሳብስክራይብ ኣይትረስዑ። ንጸጋ ብርሃን ጎይትኦም ከምኡውን ንሓፍትና ሰላሚ ድማ ስለቲ ዝሃቡና ምኽሪ ብሽም ተኸታተልቲ ናይዛ መደብ ከነመስግኖም ንፈቱ። እሞ ምርኻብና ኣብ ካልኣይ ክፋል እዩ ክኸውን። ሰላም።